ቪድዮታት ከመንገድና ንቆራረፅ ወይ ነላግብ ርኢናዮ ኣለና ማለት እዩ። ቀፂልና ከዓ ብከመይ ፅሑፍ ንእቱ ኢና ክንርኢ ቴክስት ንእቱ ቅድሚ እቲ ቪድዮ ምጅማሩ ወይ ከዓ ኣብቲ ልዕሊ ቪድዮ ክንርኢ ኢና ማለት እዩ። መጀመርያ ንገብሮ እንታይ እዩ? ኣብዚ ኤፌክት ብልና ንጥውቅ። ኣብዚ ደሎ ኩሉ መሳርሒ እዚኣ ምስ ጠወቕና እዚ ብታሕቲ ደሎ ክኽፈት እዩ። ድሕሪ ዝስኢልናዮ ነዚ ንጥውቆ ከምዚ ጌርና ክነምፆ ንኽእል ኢና። ኣብዚ ሒዝና ንላዕሊ ንታሕቲ ክነብሎ ንኽእል ኢና። ናበይ ንመፅእ? ናብዚ ታይትል ንመፅእ። ኣብዚ ብዙሕ ቴክስት ኣሎ ማለት እዩ፣ ዝተፈላለየ መልክዓት ዘለዎ ክጅምር ከሎ ወይ ከዓ ክውድእ ከሎ ወይ እቲ ናቱ ባክግራውንድ ነናቱ ክስተይ ኣለዎ እንዳረኣና ክንብሎ ንኽእል ኢና። ኣብዚ ድሕሪ ጠዊቕና ኣብዚ ክልተ ግዜ ክጥውቕ እንደ ክርአ ከም ኢሉ ከም ዝኣቱ እቲ ቴክስት ከም ዝርአየና ከምዚ ማለት እዩ። ስለዚ ከምቲ ዝደለናዮ ጌርና ነብል። እንድሕር ክስታይ ደሊና ከዚያ ኣንደርላይን ዘለዋ ስከፕላይ ክንብላ ንዲና ክንርአና ከምዚ ፅሑፍ ተርኤልና ሕጂ ነዚኣ እዚ ሬዱ ዝኾነ እዩ። ኤዲት ምግባር ጥራሕ ዘድልየና እንታይ ንገብር? ነዚኣ ሕዝ ኣቢልና ኣብዚ ላዕሊ ነምፃ ማለት እዩ።